ክብር ልወይኑ حظي تحزن زبعته منقستو رأي عيبنا لنا ترى 7 100 شحيال ودنا يتوصى مو خمتي التقلص أيو مولو ليت نخوني تسواتا حدر نيرو أقاطع من بسنك مبراحتي سلذو قارطة هزقن عدقوتتنا عد ودي سبنة صلايا سلل والتاي بالله لا تعص لا تعص سيام نقدر لا تعص لما يا عالم
ملأ يبان أبوغال ملأ مبر كندي كواخاتم كندي عبي خيدو كواناون كندي عبي خيدو إيو سلازي جن تغير كل لغالكا اللي حاطولو نغير يلن هزون و مرعنا كل جزء قطالي ودنا يمن لا إله إلا 10 20 30 4 5 هزونيا لزوجنيا كله حماي لولدي نديتات نديكاونتن كله لو ذل الحماي 50,000 قرشي هيناننا يبلو كاو أسعبنا مساء بأمه نافت بايتا خيرنا خلتا 100 لمو دمو 150 تغلالا دمرنا 350 شح قرشن 5 فرقن أبصحنا لنا اتوصا ودنا ليلى خال من النايو نحضرنا خنخرع كاينا كاب دحر زقن كي تحفر كرع يلخل ولدها እሺ እሞፍቲ ወንጀል ማቴዎስ ምዕራፍ 19 ቁጥሪ 6 ዘላ ኃይለ ቃል ዛሰጻመረ እግዚአብሔር ሰብ ይፍልጥ ወይሌሊ ይብል እግዚአብሔር መቼም ዛዕለት እዚያ እዞም ኩራት ደቅና ብዓደቦ ሸሞንተ ትውልዲ ብዓደደ ሸሞንተ ትውልዲ በርባዕቲ ገጽ 32 ትውልዲ ኣብ ሓደ ገዛ ዘሎ እሞ እዚ ትውልዲ እዚ ከዓ ልክዕ ከም ፀሓይ ብራቕ ናይ ንግሆ ትሪኦ ከለኻ ከም ፅሩይ ማይ ንግሆ እዩ እዚ ትውልዲ እዚ ብኩሉ ብዓዲ ወዲ ብዓዲ ጓል ዘሎ ኣብዚ መሰረት ብምግባር መቸም ሶይልካ ኣይኮነይ ናብ ዳሰብ ዝኽየድ ሰብ መን ምዃኑ ኣለሊኻ መን ምዃኑ ፈሊጥካ ካብ መን ከም ዝተወለደ ፈሊጥካ እዩ ትዝኽየድ ኣብዚ መሰረት ብምግባር እቶም ኩራት ዓዲ ወዲ ላብ ኩራት ዓዲ ጓል እንትኣትዉ ከለዉ ኩሎም ተሓፃፂዮም ኩሎም ተደላልዮም እቲ ትውልዲ ኩሉ መሰረት ምዃኑ ፅቡቕ ትውልዲ ምዃኑ ኣፅኒዖም እዮም ጓልን ወድን ተዋሂቦም ዘለዉ ብዘይ ምክንያት ኣይኮነን ማለት እዩ ስለዚ ዓንቶ እንታይ ኢለ ነይረ ዘአስተጻመረ እግዚአብሔር ሰብ ይፍልጥ ወይሌሊ እግዚአብሔር ሓደ ዝገበሮ ሰብ ዋላ ክፈልየን ተደለየ እግዚአብሔር ሓደ ስለ ዝገበሮ ማንን ክፈልዮ ኣይኽእልን ይብል ቅዱስ ወንጌል ማለት እዩ ስለዚ ዕለት እዚ ዝተኸበረ ዕለት ዝተመስገነ ዕለት እዩ እዞም ደቅና እዚኦም እውን ሎም መዓልቲ እግዚአብሔር አምላክ እቶም ደቅና እውን መርዓትን መርዓውን መንበይኖም እዮም ነይሮም ናይ በይንቶም ሓሳብ ንሱ እውን ናይ በይኑ ሓሳብ ነይርዎም ክልቲኦም ግን እግዚአብሔር ስለ ዝፈቀደ ንዛ ዕለት እዚኣ ተራኺቦም እቶም ክልተ ዝነበሩ ሰባት ሓደ ኣካል ዝኾኑሉ ዕለት እዩ ዕለት እዚ እዞም ክልተ ሰባት ነንመይኖም ዝሓስሉ ዝነበረ ሓሳብ ናይ ሓደ ተጠቕሊሉ ስለ ሓደ ገዛ ስለ ሓደ ናብራ ስለ ናይ በዓልቶም ስራሕ ዝሓስሉ ዕለት እዩ ዕለት እዚ ስለዚ ዓብይ መሰረት ዓብይ ተኽሊና ተኽሊና ኔና እሞ እግዚአብሔር አምላክ ነዚ ዕለትን ሰዓትን ዘራኽበና ክብርን ምስጋናን ይብፅሓዮ ክብል ይደሊ መጀመርያ አመስግኑ ለእግዚአብሔር ዕልል ኢልኩም አመስግኑ እዙይ መሰረት ኢና መሰረት ክትተክል ከለኻ ዛቲ እቲ ምዕራፍ የለዓለም መሰረት እንተየፅናዕኻ ኣፍታ ገዛ ክትነብር ኣይትኽእልን ገዛ ክትሰርሕ ከለኻ ዓምዲ የድልያ ብላዕሊ ብዙሕ ፀቓት ስለ ዘለዋ ሰርወ ኣሎ
ሰጥቶሎ ምሑፀሎ ሓመደሎ ኩሉ ነገር ስለዘሎ መረባዓሎ ንዚያ ትሽከማ ግን መንያ መን ይሽከሞ ዓምዲ ይሽከሞ ግን ከሰማያት ዓምዲ ይወዶ መሰረት ናይ ሰማይ ምዃን ንፈልጦ አይንፈልጦይ ብናይ ምንዳጠጠው ይሉ ሰማይ ብናይ እግዚአብሔር ቃል ሳህሉ ለእግዚአብሔር መልአ ምድረ ወቃል እግዚአብሔር ጸንዐ ሰማያተ እዚ መሬትኒ ልምላሜ ብናይ እግዚአብሔር ቸርነት ለምሊሙ ሰማያት ከዓብም ታይጠጠው ይሉ ብናይ እግዚአብሔር ቃል ጠጠው ይሉ ይዝል ስለዚህ ቃል እዚ ለማዓልት ቃል ኪዳን ለአሰርሉ ክብሪና እግዚአብሔር ዝረአይሉ ካብታ ቤተ ክርስቲያን ጀሚርና በሓደ ሓዲርና አውዚኔና ሰባት ቃል ኪዳን ለእሰርና ወን ባዕልና ኢና አውዚያ ጠጠው ይልና ወን ንሕና ኢና ማለት እዩ ስለዚ እዚ ቃል እዚ ሰማያዊ ቃል እዩ እዚ ቃል እዚ ናይ ሓደ ወልቀ ሰብ ቃል ዘይኮነስ ናይ እግዚአብሔር ቃል እዩ ሞ ሰማያት በቃሉ ጠጠው ከም ዘበለ ናይዞም ደቅና ክብርን ቃል ኪዳንን ከዓ ውላዶም ርኢና ፍረሪኢና በእውነት አመርዓበ ናይ ደቆም ክብርን ኣብ ናይ ደቆም ክርስትናን ከዓ ኣብ ናይ ጓሎም ወይ ኣብ ናይ ወዶም ክርስትና ከምዚ ዓመታ ንኽንምለስ እግዚአብሔር ይሓግዘና ክብል ይደሊ ካው ንዓዲ ጎተተይ ክቡራት ዓዲ ጎተትና መጀመርያ ክንመፀኩም ከለና እንባ ኸይንኹም ክተፀጉዑና ዳዕሮ ኸይንኹም ክተፅሉልና ሰውሑ ኸይንኹም ከተሳፍሑና ናብ ክብርቲ ጓልኩም መፂናንየና ክቡር ወድና እንደሳለይ ክቡርቲ ጓልኩም ንኽትሁና ፍቐዱልና ኢልና እንትንመፅእ ከለና እቲ ዝሓሰብናዮ ሎም መዓልቲ ተፈፂሙ ማለት እዩ እቲ ዝሓሰብናዮ ዝተናገርናዮስ ዳዕሮ ኸይንኹም ኣፅሊልኩምና ኣፅሊልና ካብቲ ጥዑም ፅራይኩም ካብቲ ጥዑም እንጀራኹም ካብቲ ጥዑም ክብርኹም ካብቲ ጥዑም ላዛኹም ኩሉ ረኺብናዮ ኣፍ ደገኹም ኣሳፊሒና ዳዕሮ ኸይንኹም ኣፅሊልኩምና ኣሕዋት ከይንኹምና ማዕገር ከይንኹምና ኣብ ልዕሊ እሱ ከዓ በእውነት ብመኪና ክፀሮ ዘይትኽእል ገንዘብ እውን ተዋሂብና ተኸብርቲ ጓልና ታካብ ብዙሓት ሸዳውን ዝተወለደት ጓልና ማእኸለትና ነይሩ እዚ ግን የኣክልን ብምባል ዓብይ ክብሪና ረኺብና እሞ ክብረት ይሃበልና የቐንየልና ንዚ ኩሉ ዝተገበረና ምስጋና እዚ ኩሉ ዝተገበረና ክብረት ይሃበልና እግዚአብሔር ኣምላክ ከዓ ኣብ መርዖኦምን ኣዋኦምን እግዚአብሔር ከዓ ከምዚ ንዓመታ ንኽንራኸብ እግዚአብሔር ይሓግዘና ፍርኦም የርእየና የምልሎ የቐንየልና ክብረት ይሃበልና ይብሎ የቐንየልና ክብረት ይሃበልና እዚያ ተኣኽልና እያ ትየድሶ መርዓት ወትብሎ ትየድሶ መርዓት ወትብሎ ወልድ እሆየ ቃልከ አዳም ወልድ እሆየ ቃልከ አዳም ወልድ እሆየ ቃልከ አዳም ወልድ እሆየ ቃልከ አዳም ትየድሶ መርዓት ወትብሎ ጠቃይ ትየድሶ መርዓት ወትብሎ ወልድ እሆየ ቃልከ አዳም ወልድ እሆየ ቃልከ አዳም ወልድ እሆየ ቃልከ አዳም ወልድ እሆየ ቃልከ አዳም ትየድሶ መርዓት ወትብሎ ትየድሶ መርዓት ወትብሎ ወልድ እሆየ ቃልከ አዳም ወልድ እሆየ ቃልከ አዳም ወልድ እሆየ ቃልከ አዳም ወልድ እሆየ ቃልከ አዳም ትየድሶ መርዓት ወትብሎ ትየድሶ መርዓት ወትብሎ ወልድ እሆየ ቃልከ አዳም ወልድ እሆየ ቃልከ አዳም ወልድ እሆየ ቃልከ አዳም ወልድ እሆየ ቃልከ አዳም ትየድሶ መርዓት ወትብሎ ትየድሶ መርዓት ወትብሎ ወልድ እሆየ ቃልከ አዳም ወልድ እሆየ
ቃልከ አዳም ቃልከ አዳም ወልድ ሆየ ቃልከ አዳም ትውየድሶ መራት ወትብሎ ትውየድሶ መራት ወትብሎ ወልድ ሆየ ቃልከ አዳም ወልድ ሆየ ቃልከ አዳም ወልድ ሆየ ቃልከ አዳም ወልድ ሆየ ቃልከ አዳም የቀኒልና ሕዚ እዚ ኩሉ ተሊት ውዒሉስ እዚ ኩሉ መሬት ብደስታ መሬት ሓደኩምላይ ንዕናኸ ንእሽተይ ቃል እግዚኣብሔር ክንዲ ተኣምላ ሃይና ክትኮነና ኢልና ኢና ውፅኢና እያ እሞ የቀኒልና ክብረት ያብልና ደስ ኢልና ኣነ ብጣዕሚ ተሓጒሰ እየ ደስ ኢልና እዩ እግዚኣብሔር ኣምላክ ትወድሶ መርኣትዎ ትብሎ ልበልናሉስ ካብ ሎም መዓልቲ ዕለት እዩ ዝጅመር ኣሎሞ እግዚአብሔር አምላክና ከምዚ ዓመታ ዘይኮነ ሰብ ሳልስቱ ፅባሕ ክንራኸብ ኢና ካብኡ ንዓመታ ከዓ ኣብ ደቦል ጓል ኣብ ሸዳውን እትወልድ ጳጳሳት ትወልድ ጓል ኣብ ሽዶን ወዲ ከዓ ከምዚ ንዓመታ ክርስትና ከምዚ የራኽበና የغنيልና ክብረት ያበልና ብጣዕሚ ኢና ነመስግን የغنيልና ይብለለው ብሓደ ኢድ ንሳ ብሓደ ከምዚ ኢድና ኢድ ንሳ የغنيልና ክብረት ያበልና